هاليلويا شالوم شالوم برخات እግዚአብሔር አምላክ ስሙ ይባረክ ከመይ ሓዲርኩም ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና በሐንሳብ ክንእውጂና ምኽንያቱ ናይ እግዚአብሔር ቃል ኣብ ህይወትና ስፍራ ዝሕስ ብምእዋጅና ብምእማንና እዩ በአፍና ኸነውጽኦ ኾለና እቲ ቃል ኣብ ልብና ኣብ መንፈስና ይጸንዕ እዩ ስለዚ ሎሚ ነዚ ቃል ኣብ ህይወትኩም ስፍራ ንኽሕዝ ደድሕረይ ምሳይ ኣውጅ ኸምዚልኩም ሃሌሉያ ኣነ ብርሃኔ ኢልኩም ኣውጅ ሃሌሉያ praise God ብርሃን ህይወት ናይ ብርሃን ህይወት ረኺበ ኣባይ ትሰርሕ ዘላ ህይወት ብርሃንያ ክርስቶስ ህይወቱ አብሪሁለዩ ብብርሃኑ ብርሃን ረኺበ ኣብ ጸልማት ፈጺመ ኣይመላለስኒ ኣብ ሕማም ኣይመላለስኒ ኣብ ፍርሒ ኣይመላለስኒ ኣብ ድንግርግር ህይወት ኣይመላለስኒ ኩሉ ብብርሃን ይቕላዕ እዩ ኩሉ ብብርሃን ይግለጽ እዩ ኩሉ ንዓይ ግሉጽ እዩ ኩሉ ንዓይ ግሉጽ እዩ ጽሑፍ እዩ ብርሃን ኣብ ጸልማት የብርህ ጸልማት ግና ኣይሓዞን ኣብ ዝኣተኽዎ ዝሕዘኒ ነገር የለን ኣብ ዝኣተኽዎ ዝተሓዝ ህይወት የብለይን ኣብ ዝጀመርክዎ ዝባላሾ ስራሕ የብለይን ምኽንያቱ ጸልማት ክሕዘኒ ኣይክእለን እዩ ጽሑፍ እዩ ኣብ ከረን ዘላ ከተማ ምኽዋላ ኣይከኣልን እዩ ንህይወተይ ምኽዋል ምንም ዓይነት ዝከኣሎ ሓይሊ የለን ንህይወተይ ምኽዋል ዝከኣሎ ሓይሊ የለን ንዓወተይ ምሽፋን ዝከኣሎ ሓይሊ የለን ንብልጽግናይ ምሽፋን በኢየሱስ ክርስቶስ ስም ኣይከኣልን እዩ ኩሉ ጊዜ ኣብ ልዕል ዝበለኤ ዝነብር ኩሉ ጊዜ ኣብ ልዕል ዝበለኤ ዝነብር ጽሑፍ እዩ ንስኻትኩም ብርሃን ዓለም ኢኹም ሃሌሉያ በኢየሱስ ክርስቶስ ስም ኣነ ብርሃን ዓለሜ በኢየሱስ ክርስቶስ ስም ኣነ ብርሃን ቤተሰበዬ በኢየሱስ ክርስቶስ ስም ኣነ ብርሃን ሃገረዬ በኢየሱስ ክርስቶስ ስም ኣነ ብርሃን አዝማደዬ በኢየሱስ ክርስቶስ ስም ኣብ ዝኸደ ሁሉ ብርሃኔ እግዚአብሔር ብርሃነይን ምድሓነይን እዩ አሜን ሃሌሉያ